ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ኩሉ ሻዕ ኣብ ሃርሞኒ ሜድያ ናባኹም ነቕርቦ ዜና መጽሔት ኮይኑ፣ ኣብ ናይ ሎማዓንቲ መደብና ኸኣ ከም ልሙድ ክልተ ኣርእስቲ ሒዘልኩም ቀሪበ ኣለኹ። እቲ ቀዳማይ ኣርእስቲ ቁሩብ ክልቲኡ ኣብ ናይ ሚግሬሽን ጉዳይ ኮይኑ፣ ኣብዚ ዝምዕብል ዘሎ እዋናዊ ናይ ሚግሬሽን ኣርእስትታት ዝተመርኮሰ ክኸውን እዩ። እቲ ቀዳማይ ኣርእስቲ ሓደ ናይ ቅድሚ ሕጂ ናይ SD ኣባል ዝነበረት ኣብ መንግስታዊ ትካል ትሰርሕ ዘላ ቤት ፍርዲ ብዛዕባ እቲ ናይ ኣሳይለም ሕጊ ናይ ሽወደን ምርመራ ከተካይድ ምምዛዛ ብዙሕ የዛርብ ከም ዘሎን፣ እሱ ኸኣ ካብቲ ክግበር ዘለዎ ተባሂሉ ቀሪቡ ዘሎ ብዙሕ ኣካታዒ ኮይኑ ዘሎ፣ ፐርማነንት መንበሪ ፍቓድ ዘለዎም ከመይ ጌርካ ናብ ግዜያዊ ክምለሰሉ ዝኽእል ኩነታት ዝብልን፣ ካልኣይ ከኣኒ ብዛዕባ ናይ ቶልክ ኣገልግሎት ኣብ ኩሉ ነገራት ቶልክ ምግባር ወጻኢታት ብዙሕ ስለ ዘሎ ናብቲ ሚኒማም ኒቮ በጺሕና ናብቲ ቀንዲ ኣገዳስን ሕጋዊ ነገራትን እንተደይ ኮይኑ ኣብ ኩሉ ነገራት ከይግበር ክቕነስ ዝብል ኮይኑ፣ እዚ መጽናዕቲ እዚ ክትገብር ተመሪጻ ዘላ ከኣኒ ቅድሚ ሕጂ ናይ SD ኣባል ዝነበረት ኮይና ሕጂ ከኣ ኣብ ፎርቫልትኒንግስሬተን ትሰርሕ ደላ ንዕኡ ክትገብር ምባላ ኣዛራቢ ኮይኑ ከም ዘሎ፣ እዚ ከኣኒ እንድሕር ደኣ ነቲ ዝግበር ዘሎ መርመራ ሓሳባት ቀሪቡ፣ ብፍላይ ከኣ ሞደራትን SDን ነቲ ፐርማነንት ናብ ግዜያዊ ፍቓድ ምቕያር እውን ክስርሓሉ ኣለዎ ይብሉ ስለ ዘለዉ፣ ነዚ ጉዳይ እዚ ብኸመይ ክግበር እዩ ኢሉ ብኣቓልቦ ብዙሓት ይከታተልዎ ከም ዘለውን፣ እዚ ዝግበር ዘሎ ትሬኒንግ መርመራ ከኣኒ ነቲ ናይ ሽወደን ናይ ዕቑባ ቅድሚ ሕጂ ሽወደን እቲ ካብ ካልእ ሃገራት ዝሓሸ ናይ ዕቑባ መሰል ኣለዎ ዝበሃል ሃገር ስለ ዝነበረ፣ እዚ ዝቕየረሉ ኩነታት ዝጽውዕ ኮይኑ፣ ናብቲ ሚኒማም ለቨል ክወርድ ኣለዎ ብምባል፣ ነዛ ሕጂ ነዚ ጉዳይ ክትምርምር ወይ ከኣ መርማሪት ኮይና ተመዚዛ ዘላ ጆሰፊን ቦስዌል ትበሃል፣ ኣብ ፎርቫልትኒንግስሬተን ኣብ ስቶክሆልም ዝሰርሕ ኮይና፣ ቅድሚ ሕጂ ከኣ ናይ SD ሳሞርኒንግስካንስሊ ኣባል ከም ዝነበረትን፣ እዚ ማለት ከኣ ነቲ መርመራ ገና ኣንፈቱ ናበይ ንኽኸይድ ዘእንፍት እዩ ዝብል ኮይኑ፣ ኣብ ሚኒማም ለቨል ናይ ኤሮፕ ዝብል እዩ እቲ ዘረባ ዝመጽእ ዘሎ። እዚ ከኣ፣ እዚ ሪፖርት ናታ ናብቲ ዝተሓተ ናይ ኤሮጳ ደረጃ ንኽወርድ ተባሂሉ ን2 ጃንዋሪ 2025 ከተቕርቦ እዩ መደብ ዘሎ። እዚ ማለት ከኣ ገና ነዊሕ ክወስድ እዩ። እንታይ እንታይ እዩ ክግበር ዘለዎ፣ ብኸመይ መንገዲ እዩ ክግበር ዘለዎ ብምባል ነዚ ሓሳብ እዚ ከቕርብዎ መጽናዕቲ ገይራ እቲ ሓሳብ ከተቕርብን፣ ካልእ እውን ኣብኡ ዘሎ ሕግታት ናይ ኣሳይለም ንሽወደን ዝፈኾሰ ዝገብሮ ዝነበረ እሞ ከኣኒ ጠቕላላ ፐርማነንት መንበሪ ፍቓድ ጠቕላላ ዝኽልከለሉ እሞ ከኣ ሃገራት ኣብ ኲናት ተለዋ ግዜያዊ ፍቓድ ዝወሰዱ እውን ድሕሪኡ ናብ ሃገሮም ኲናት ደው ምስ በለ ናብ ሃገሮም ክምለስሉ ዝኽእሉ፣ እዚ ግዜያዊ መጽንሒ ደኣ እምበር መንበሪ ክኸውን የብሉን ዝብል ሓሳብ ይድፍኣሉ ከም ዘሎ ኣብዚ ኣብ ታሕቲ ክትርእይዎ ኢኹም። ኣብ ሊንክ እውን እሱ ክንሰደልኩም ኢና። ኣቲኹም ከተንብብዎን እንታይ ይኸውን ኣሎ፣ እንታይ ይግበር ኣሎ ከኣ ከም ኩሉ ሻዕ ምፍላጥ ኣገዳሲ ይኸውን። ብኡ መንገዲ ከኣ እንታይ ክትገብር ኣለካ ከኣ ንኻብኡ ርኢኻ ክትገብሮ ትኽእል ነገራት ተሎ ክግበር ይከኣል ማለት እዩ። ዓቢ ብስራት ንነበርቲ ስቶክሆልም ብሓፈሻ፣ ብፍላይ ድማ ንተቐመጥቲ ሶሎንቱና ካብ ኬርማ መራኸቢ ስራሓት። ስራሕ ወይ ትምህርቲ እትደሊ ኣብ ስቶክሆልም ብሓፈሻ፣ ብፍላይ ድማ ኣብ ሶሎንቲና ትቕመጥ ሰብ እንተ ደኣ ኾንካ፣ በዚ ኣብ ስክሪን ዘሎ ኢሜይል ወይ ድማ ብቁጽሪ ቴሌፎን ማለት 076 41 43 209 ኬርማ ኢልካ ተወከሰና እሞ ክንሕግዘካ ድልዋት ኣለና። ኬርማ፣ እቲ እትደልዮ ስራሕ ንምርካብ ወይ እትደልዮ ትምህርቲ ንምርካብ፣ መኪና መዘወሪ ፍቓድ ንኽትሕዝ፣ ምድላው CV፣ ንስራሕን ትምህርትን ዝምልከት ምኽርታት፣ ብምኩራትን ሰብ ሞያን ሰራሕተኛታትና ኣቢልና እትደልዮ ሓገዝ ንምርካብ ክንሕግዘካ ተዳሊና ኣለና። ኬርማ፣ ቁጽሪ ቴሌፎን 07 6 41 43 209። ተወከሰና፣ ክንሕግዘካ ድልዋት ኢና። እዚ እቲ ቀዳማይ ኣርእስቲ ኮይኑ፣ እቲ ካልኣይ ኣርእስቲ ከኣ ኣብ ዝሓለፈ እዋን እናተዛረብናዮ ኮይኑ፣ እሱ እቲ ካልኣይ ኣርእስቲ ብዛዕባ ናይ ብስራሕ ፍቓድ ዝወስዱ ዝነበሩ እሞ እቲ försörjningskrav ዝበሃል ናብ 13,000 ዝነበረ ናብ 27,360 ክብ ኢሉ ዘሎ ካብ 1 ኖቨምበር ኣትሒዙ ክኸውን ምዃኑን፣ እዚ ከዓኒ ኣብ ግዜ ውሳኔ ትብል ብፍላይ ነቶም ሕጂ ብኸምኡ ዝሰርሑ ዘለዉ እሞ ክሕድሱ ኢሎም መሰእተዉ ዳሕራይ ኣብቲ ግዜ ውሳኔ ብዘሎ እዩ ድውሰን ዝብል ኣሻቓሊ ዝኾነ ነገር መጽእ ኣሎ። ዕላማ ናይዚ ኢሎም ኣብኡ ኣቐሚጦሞ ከም ዘለዉ ነቶም ትሑት ደረጃ ስራሕ ወይ ከዓ ትሑት ደረጃ እቶት ዘለዎ ኣብ ሰርቪስ ሴክተር ዘሎ ኣብ ናይ እዚ እንዳ ዓበይቲ ንብሎ ኦምሶሪ፣ ወይ ከዓ ኣብ መሸጣ ወይ ከዓ ኣብ ሕርሻ፣ ኣብ ፅሬት፣ እዚ ናይ ሕርሻ ስራሓት፣ ኣብ ናይ ዓሳ፣ ኣብ ካልእ ትሑት ሓፂር ደረጃ ትምህርቲ ዘለዎ ሙያ ዘለዉ ንዕኦም ካብቲ ስራሕ ደው ዝብለሉ ኩነታት ንምፍጣር እዩ ብምባል ነዚ ናይ ሚግራሾንስቨርክ ናይ ሕጊ ሓላፊ ካርል ቤሊክስዮስ ገሊፅዎ ኣሎ። ኣብዚ ኣብ ናይ ሚግራሾንስቨርከት ዌብሳይት ወፂኹም ዘለኹም ትርእይዎ እቲ ዕላማ እንታይ እዩ? ሰባት ኩሉ ሻዕ እቲ ዝነበሮም ናይ ስራሕ ፍቓድ ክሕድሱ እንተኮይኖም 80% ናይቲ ኣብቲ እዋን ዘሎ ሚኒመም ሎን ዝበሃል ወይ ከዓ እቲ ኣቨሬጅ ሎን ዝበሃል እምበር ናብኡ ክኸውን ኣለዎ ይብሉ ኣለዉ። ሕጂ እቲ ሓደ ካብቲ ኣዛራቢ ኮይኑ ዘሎ ሰባት ወሲዶም ነይሮም ኣብዚ ነዊሕ ፀኒሖም ክሕድሱ ኢሎም እንተእትዮም ኣብ ግዜ ውሳኔ እቲ ዘሎ ሕጊ ከማልእዎ ኣለዎም። በዚ ሕጊ እዚ ከዓ ከም ዝተባሃለ በዚ ሕጊ እዚ ከባቢ 20,000 ሰብ ክጥቅዑ ምዃኖምን እዚ ማለት ከዓ ፍቓዶም ተሓዲጎም ዝኸድሉ ኩነታት እዩ። እዚ ብኻልእ ዓይኒ ክትሪኦ ከለኻ እንታይ ማለት እዩ? እቶም እዚ ስራሕ እዚ ሒዞሞ ዘለዉ ሰባት ካብዚ ዓዲ እንተውፂእናዮም መተካእታ ናቶም ኣብዚ ስራሕ ዘይብሎም ዘለዉ ሰባት ክኣትውዎ እዮም። ንሳቶም ከዓኒ ካብ ተፀበይቲ ቢድራግ ሰሪሖም ኣትዮም ግብሪ ዝኸፍሉ ክቕየሩ እዮም። ስለዚ እቲ ትሑት ደረጃ ትምህርቲ ዘድልዮ ስራሓት ካብቶም ብናይ ስራሕ ፍቓድ መፂኦም ኣብዚ ዘለዉ ኣሕዲግና ምስ ኣብዚ ነበርቲ ዘለዉ ዜጋ ዘለዎም ቀዋሚ ዘለዎም መንበሪ ንዕኦም ተእቲና ብኽንድኡ በቲ ቁፅሪ እቲ ናይ ስራሕ ዕድል ነቶም ኣብዚ ብስራሕ ጥራሕ ዝነበሩ ከልኪልና ነቶም ብዕቑባ ድዮም ብኻልእ ፍቓድ ወሲዶም ዜጋታት ኮይኖም ኣብዚ ዘለዉ ንዕኦም ከነስርሖም እዩ እቲ ሓሳብ። ስለዚ ነቲ ትሑት ደረጃ እቶት ዘለዎ ዘርዚሮም ኣለዉ። ዳርጋ እቲ ስራሓት በብሓደ ዘርዚሮም ኣለዉ። ካብዚ ዝበሃል ዘሎ ሕጊ ነፃ ዝኾኑ ከዓኒ እቶም ናይ ኤውሮጳ ኣብ ካልእ ሃገር ኤውሮጳ መንበሪ ዝነበሮምን ብኸምኡ ዝመፁን ኣካላት ስድርኦምን፣ ስፖርታውያን፣ ኡኽቤኽ ዝበሃል ኣሎ ብናይ ስራሕ ኢሎም ዝመፁ ካብ ደገ ባዕሎም ዘምፅዎም፣ ፕራክቲክ ኣብ ናይ ኢንተርናሽናል ምልውዋጥ ዝመፁ፣ እዚኣቶም ወይ ከዓ ንላዕሊ ደረጃ ትምህርቲ መፂኦም ናይ ዩኒቨርሲቲ ሪሰርች ክገብሩ ዝመፁ ኣጀራይዎ እቲ ነጥቢ እዚ እዩ። ሪሰርች ክትገብር መፂኻ ደሞዝካ ትሕቲ እዚ እንተኮይኑ ኣይምልከተካን እዩ። ምክንያቱ ምሁር ከድልየና እዩ። ምሁር ከድልዩ ትሑት ደረጃ ትምህርቲ ዘለዎ ውፅኢና ኣብዚ ዘለዉ ሰባት ነቲ ስራሕ ከነትሕዞም ኢና እዩ እቲ ዕላማ ዘሎ። እዚ ከዓ ናብቲ መልሲ ኩሉ ሻዕ ንምንታይ ምስ ተባሃለ ናብቲ ደረጃ ዝተሓተ ናይ ኤውሮጳ ደረጃ ኣውሪድና ነዞም ኣብዚ ብስራሕ ዘለዉ ኣውፂእና እቲ ቦትኦም ንኻልኦት ኣብዚ ዘለዉ ሂብና ክንከይድ ካብ ምባል እዩ ዝመፅእ ዘሎ። ስለዚ ነዚ ብግምት ኣእቲና እሶም ከምኡ ዝገብርዎ ዘለዉ ንምንታይ ምዃኑ ተረዲኡ እቲ ሰብ በዚ ጉዳይ እዚ ዝትንከፍ ሕሳቡ ገይሩ ክፀንሕ ከም ዘለዎ እግረ መንገደይ እንዳሓበርኩ ናይ ሎማዓንቲ ዘቕረብኩዎ መደብ ናብዚ ከብሎ እየ። ኣብዚ ኸዛዝመ ኣብ ዝቕፅል ሰሙን ከዓ ብኻልእ ተመሳሳሊ ትሕዝቶ ስጋዕ ንመፅእ። ሰላም ቅንያት። ፈለምቲ ናይ ትግርኛ ቃላተይ፣ My First 200 Tigrinya Words መጽሓፍ ኣብ ዕዳጋ ተቐሪባትልኩም ኣላ። እዛ መጽሓፍ ከም መቐጸልታ ናይተን ቅድሚ ሕጂ ተዘርጊሐን ዝነበራ መጽሓፍቲ ትግርኛ ከለሪንግ ቡክ ልዕሊ 140 ናይ ትግርኛ ቃላት ዝሓዘት፣ ከምኡ እውን ትግርኛ ባይብል ከለሪንግ ቡክ ብዓይነተን ፍሉያት ንጀመርቲ ቋንቋ ትግርኛ ሕብሪ እንዳለኸና ንመሃር ዝብል ኣምር ዝሓዛ ኮይነን፣ ሎሚ ድማ እዛ ፈለምቲ ናይ ትግርኛ ቃላተይ ትብል ብሕብራዊ ስእልታት ኣሰንያ ቋንቋ ትግርኛ ምስ ትርጉሙን ኣደማምፅኡን ብምስምማዕ ተዳልያትልኩም ኣላ። እዛ መጽሓፍ ንጀመርቲ ተምሃሮ ትግርኛ ኣብ ዳያስፖራ ንዝነብሩ ደቅና በቶም መዓልታዊ ንጥቀመሎም ቃላት ጌራ ምስቲ ሃብታም ባህሊ ሃገሮም ንኽላለዩ ከምኡ እውን ቋንቋ ምምሃር ዘሰልቹ ከይከውን ተባሂሉ መሳጢ ኣሳእልን ኣሰንያ ቋንቋ ንምምላኽ የኽእሉ እዮም ዝተባህለ ኣገባብ ትኽተል እያ። ፍቕሪ ቋንቋ፣ ፍቕሪ ባህሊ፣ ፍቕሪ መንነት እዩ እሞ ሎሚ ገዚእኩም ተጠቐሙላ። ወነንቲ ናይዘን መጻሕፍቲ ንኽትኮኑ ኣብ ኣማዞን ማክዳ ኤስ ኢልኩም እንድሕር ደሊኹም ክመጻልኩም እየን። ብጅምላ ንምክፍፋል ትደልዩ ድማ ብዋትሳፕ ቁጽሪ 508 863 2411 ተወከሱና።